سلام كمي كنيكم أبزلكم سلام أنان يبني لكم لما عرتقى بزعبة تقدم كنزار بينا كندي عينة تقدم الله كندي يخفى مالتي كنت هاي خطنكو بخمي كقنكالا خلون خيل حسر ربنا خريخن فتنينا I hope كأم ودعها جلس تقمنا حساب حسنا من كيد تسفى قبر سلسي بغتها نو نبل مالتي مجمريا صوت دم مالت انتاي مالتي لبنا كاب لبنا مالتي دم نملو أكلنا خطلنقع خلو انتاي نانتوعو بإنجليش blood pressure إلو نتوعو بتقرناها تأشمينا نتوعو تقدر منا نتوعو مالتي حجي نورمال صوت دم نورمال blood pressure كنديو انتايلنا أمونغو 120 كساع 8 على مالتي زوم كلتا وطرتاس زيهم كل جزء أب حكمنا مسكنا ويكا أم جزاهم كتعكون كلهم ويبنا في حكمنا مسند أهم زوم كلتا وطرتاس زيهم تريدهم إطلع رواي كفال انتاي دسمع تتحت واي كفال كنتاي دبال مقابلنا خريهم كفتنينا إطلع رواي كفال ويكا إطلع رواي ريدين وهابنا أبزي 120 إلنا دلنا أبزل على مالتي 120 دلو systolic blood pressure تبعي الزوع زي systolic blood pressure مالت انتاي مالتي لبنا ملو دم كاب لبنا نملو أكلنا خزرقح خلو ستيشنقعو نايدم نسو يدعكنا لنا مالتي سلازي systolic blood pressure تبعي الزوع اتتحتوا يكفال كا انتاي تبعي الزوع diastolic نانسوو أبزل عليه كم ريوس لنا الثمانية على اللوسري diastolic نانسوو زي خانتاي مالتي انت إلنا أمونغو لبنا شونغي عامس ودأتن نساخا كابسنا بونا oxygenated سخونة بلاد أبتقبلو اللو سعدلو عرفتي انتاي تباهي لتسوع diastolic تباهي لتسوع مالتي سلازي it's a normal blood pressure ويكابا كان قدام كل دلوه 110 عنا بالعلي 8 بس إنه عندنا مالتي بس إنه إحنا نهزل هو عند معك أنا مالتي ويقول حواراوي أرماساوي 110 عنا أبر 8 وينو إذا دمنا أبتبو كنا تحتالو مالتي أبزي كنزنقعو دايبلنا blood pressure كبهال كله ويكال صوت دم علني كبهال كله بزح دم علني كيسمع كنت نقل علنا كم مالت هيكون لعول صوت دم ويكا hypertension إلنا نسوعه بإنجليش مالتي انتاي مالتي لبنا خمونبور بلاد كتشنقع خلا ويكا دمنا ملو أكلنا كتشنقع خلا اتهم نشامبوك أتاك نايدم مالتي بستفعل مخنيات كعبوسو خلو كعبوسو ديكونسي بفاتي ليبيدس بحال مالتي تم شامبوك أتاك تصبو خلو حجي إتي دم استشونغا كند تخيل زخيل نتاي قبر نتي شامبوك أتاك نايدمنا مالتي نتي مندق دلو نعو بحيلي كهرمو خلو ويكان نعو بحيلي بوش قبر خلو سلازي زفتر نهاري اتساقتي أو زفتري مالتي الزنتاي مالتي اتفاتي ليبيدس ويكا سبح زلو ليبيدس نبلو دلنا أو تتقعو يترفمو نتي شامبوك وطات انتاي قبرو تسبت فترولو مالتي تسبت مسفتر حجي اتي لبنا بحيلي متشونغو عطو أو هاري مدوك بالكولو إذا حجي كبزح اوانات زفتري وحد اوان فتر ديكوانه ابزحنات وحالدنات وحالدمنس سلازي از بسفعي مقبستي ويكا ابستفال علي خالا اكال مصباق من شامبوك ودقار منا اتستشونغو بلاد لكنا بأكالنا هيكايت كند مقالو انتاي غوون رقيم أو يترف مونتي شامبوك وطا ناي منادق ناي
ስርዓተ ዝረደብና ወይ ከዓ እንዳሓልፈሉ ንዕኡ ከፅቦ ከሎ ወይ እውን ነቲ መንደቅ ክቀልብ ከሎ እዚ እንታይ ይፍጠር ልዑል ፀቕጢ ደም ኣለና ይፍጠር ማለት እዩ ልዑል ፀቕጢ ደም ኢልና ንፅውዖ ልዑል ፀቕጢ ደም ኢልና ንፅውዖ ክንደዩ ክርኢና ሕጂ ማለት እዩ ካብ 110 ንላዕሊ ክሳብ 139 ዘሎ ኣብዚ ዓዲ እንታይ ይብልዎ ፕሪ ሃይፐርቴንሽን ይብልዎ እንታይ ማለት እዚ አላርም ማለት እዩ ስቲል is fine ግን ኣመጋግባና ድዩ ኣብ ካልእ አላርም ሂብና ኣሎ ወይ ከዓ ምልክት ሂብና ኣሎ ክንቆፃፀረሉ 140 ንላዕሊ ዘሎ ማለት እዩ ካብ 140 ንላዕሊ እንድሕር ኮይኑ ማለት እቲ ሪድ እናሃና ኮንስታንት ለኸዓ ስቴጅ 1 በፂሕና ኣለና ማለት እዩ ስቴጅ 1 ሃይፐርቴንሽን ወይ ከዓ ልዑል ፀቕጢ ደም በፂሕና ኣለና ከምዚ ኣብ ዝኾነሉ እዋን ሕጂ እንታይ ኢና ንገብር ኣብ ገዛና ንዕቀን ንገዝእ እሞ ኣብ ገዛና ምስ ዓቀና ብለድ ፕሬሸር ብዝተፈላለየ ምክንያት ክልዕል ስለ ዝኽእል ናይ ከምኡ ናይ ኤክሰርሳይስን ናይ ካልእ ነገራትን ወይ ናይ ቃንዛ ከይከውን ንዕኡ ኣውትላይን ንምግባር ወይ ከዓ ንዕኡ ንምፅጋዕ እንታይ ንገብር ኮንስታንትሊ ዓቐን ናይ ደምና ኣብ ገዛና ንወስዶ ማለት እዩ ስለዚ ኣብ ገዛና ንዕክኖ ተደጋጋሚ ልዕሊ 140 ክመፅእ እንድሕር ጀሚሩ which is ፀቕጢ ደም ኣማዕቢልና ኣለና እዚ ስቴጅ 1 ፀቕጢ ደም ኢልና ንፅውዖ ማለት እዩ ካብ 143 ማለት ንላዕሊ እንድሕር ኮይኑ ከዓ ናብ ስቴጅ 2 ንኸይድ ኣለና ማለት እዩ ስለዚ ኣብዚ እዋን እዚ ልዑል ማለት ግድን ሕክምናዊ ኣብ ጥቃና ደሎ ትካል ሕክምና ኢልና ቀፃሊ ቼክኣፕ ክንገብር ክንክእል ኣለና 180 ኮንስታንት ሪድ እናሃና ልዕሊኡ እንድሕር ድበና ኮይኑ ግን we need ሆስፒታል ናይ ምድቃስ እንታሽሙ ንድቅስ ክንክእል ኣለና ምክንያቱ ኣዝዩ ልዕል ስለ ዘሎ ሜዲካል ኣቴንሽን የድልየና ማለት እዩ ስለዚ እዚ ልዑል ፀቕጢ ደም ክኸውን ከሎ ብምንታይ ይኸ ልዑል ፀቕጢ ደም ድመፅእ ኢልና ክንዛረብ ግዳሲ ይመስለኒ ልዑል ፀቕጢ ደም ብዙሕ ምክንያታት እኳ እንተለዎ ገለ ከፋል ካብኣቶም እንድሕር ክደቅስ ኮይነ ቀዳማይ ልዑል ወይት ወይ ከዓ ልዑል ክብደት ክህልወና ከሎ ሓደ ካብቲ ቀንዲ ጠንቂ ማለት እዩ ካልኣይ ከዓ ኣመጋግባና ማለት እዩ ኣመጋግባና ልዑል ትሕዝቶ ናይ ጨው ዘለዎ ዋናዊ ነገር እንድሕር ንምገብ ኣለና እዚ እውን ሓደ ካብቲ ኮንትሪቢዩት ዝገብረና ማለት እዩ እቲ ሳልሳይ ከዓ ስሞኪንግ ወይ ከዓ ኣልኮል ማለት እዩ እዚ እንታይ ማለት እዩ ነቲ ክኽ እንድሕር ኮይንና ኣልኮል ብብዝሒ ንጥቀም እንድሕር ኮይንና እዚ እውን ሓደ ካብኡ ክኸውን ይኽእል እዩ እቲ ካልእ ከዓ እንታይ እዩ ኤክሰርሳይዝ ዘይምግባር ማለት እዩ ኤክሰርሳይዝ ዘይገብር ተኮይንና እዚ እውን ናብ ልዑል ፀቕጢ ደም ከቃልዐና ይኽእል እዩ ማለት እዩ ምልክታት ናይ ልዑል ፀቕጢ ደም እንታይ እዮም እንተኢልና ሓደ ካብቲ ኖርማል ምልክታት ንሪኦ ሄዴክ ማለት እዩ ወይ ከዓ ናይ ርእሲ ቃንዛ ፅሩሩ ብለና ማለት እዩ ካልእ ናይ ልዑል ፀቕጢ ደም እንታይ ብለሪ ቪዥን ማለት እዩ ከምዚ ፅልምት ብለና ማለት እዩ ስለዚ ፅልመት ክብለና ከሎ እዚ እውን ሓደ ካብቲ ናይ ልዑል ፀቕጢ ደም እዚ ማለት ግን እዞም ዝተወሰሙ ዘለኹ ምልክታት እውን ምስ ካልእ ዓይነት ምልክታት ስለ ዝተኣሳሰሩ ጥራይ ናይ ፀቕጢ ደም እዮም ኢልካ ክውሰዱ ኣይከኣሉን ማለት እዩ ስለዚ እዚ ጀስት ከም መወከሲ ንክኾነና ይኹም ዝብል ዘለኹ ስለዚ ናይኸ ኣገዳሲ እዚ ትላዕለዋይ ክፋል ወይ ከዓ ሲስቶሊክ ኢና ኢልና ዘለና ዳያስቶሊክ መዓሲና ክንወሪ ክንከውን ዘለና ናይ ኖርማል ዘይኮነሉ ማለት እዩ ዳያስቶሊካ ካብ 80 ክሳብ 60 ደሎ እዚ ትብሬክ ክኸውን ከሎ ካብ 60 ንታሕቲ ክኸውን ከሎ ግን ሜዲካል ኣቴንሽን ከድልየና እዩ ወይ እውን ምምዕርራይ ከድልየና እዩ ማለት እዩ ስለዚ እዚ ብዛዕባ ሃይ ብላድ ፕሬሸር ወይ ከዓ ልዑል ፀቕጢ ደም ኣለና ክበሃል ከሎ ማለት እዩ እጂ ኣብቲ ሞር ቴክኒካል ዝኾነ ነገራት ኣይእትወኩምኒ መኮነን እቲ መሰረታዊ ነገር ግን ልዕሊ 140 ቀፃሊ ሪድናትና እንድሕር ኮይኑ
ልዑል ፀቕጢ ደም ኣለና especially systolic ማለት systolic ተላዕለዋይ ቁፅሪ ማለት diastolic እንታይ ኢልና ዘለና ትሕቲ 60 ክኸውን ከሎ ካብ 80 ክሳብ 60 ደሎ እዚ ፕሪ ኢና ዘለና ትሕቲ 60 ሪድን ክመፅእ ከሎ ግን ሜዲካል አቴንሽን የለና ማለት ትሑት ፀቕጢ ደም ኣለና ንብሎ ከመዓስ እንታይ ኢልና እዚ ሲስቶሊክ ንብሎ ዘለና ብላድ ፕሬሸር ካብ 120 ክሳብ ካብ 120 ክትሕት ከሎ ማለት ክሳብ 90 ደሎ ፕሪ ንብሎ ማለት ካብ 90 ታሕቲ ደሎ ክኸውን ከሎ ከዓ which is low blood pressure ኣለና ኢልና ንፅውዖ ማለት low blood pressure ብኸመይ ድመፅእ እንታይ ኢልና ቀዳማይ dehydration ማለት dehydration ማለት እንታይ ማለት እኹል ማይ ኣብ ኣካልና ደይምህላው ወይ እውን ነቕፂ ከቃጥመና ከሎ ማለት ኣካልና ከምንፈልጦ ብብዝሒ ብማይ ዝቆመ ስለዝኾነ ማይ ክንሰቲ ኣለና ዝበሃል ኩሉ ግዜ ዝበዝሐ ክፋል ናይ ኣካልና ልዕሊ 70% ብማይ ዝቆመ ስለዝኾነ ማይ ወይ ከዓ ነብስና ክነቅፅ ከሎ ብላድ ፕሬሸር ናትና ይትሕት ማለት እዩ ስለዚ እቲ ሲስቶሊክ ንብሎ ዘለና እቲ ሪዲን تحت 9 ክመፅእ ከሎ ኩሉ ግዜ እዚ ትሕቲ ፀቕጢ ደም ኣለና ንብሎ ስለዚ ቀዳማይ እንታይ ኢልና ትጠንቁ ዲሃይድሬሽን ወይ ከዓ ነቕፂ ኢልና ኣለና ካልእ ክኸውን ድኽእልናቱ እንታይ ብዙሕ ሜዲኬሽን ወይ ከዓ ብዙሕ መድሃኒታት ንወስድ እንድሕር ኮይና ማለት እዩ ስፔሻሊ ንፀቕጢ ደም ናትና ንምትዕርራይ ካብ ዝውሰዱ ብዙሓት መድሃኒታት ኣለዉ እዚኣቶም ናብቲ ኣዘር ወይ ካብቲ ዝለዓለ ዝነበረ ናብ ታሕቲ ክወስዱና ስለዝኽእሉ እዚኣቶም ካብቲ ጠንቅታት ክኾኑ ይኽእሉ እዮም ትሑት ፀቕጢ ደም መብዛሕትኡ እዋን ኮመን ኣይንሪኦን ኢና ኮመን ዝርአ ኣይኮነን መብዛሕትኡ ሰብ እንታይ ዝርአ ልዑል ፀቕጢ ደም ኣለዎ ኢና ንሪኦ ማለት እዩ ማለት ኣብ ሆስፒታል ኣብ ዝመፁና እዞም መብዛሕትኦም እቶም ሰባት ኣብቲ ስርግ ትሪኦ ከለካ ልዑል ፀቕጢ ደም ኣለዎም ኢኻ ትሪኦም ልዑል ፀቕጢ ደም ኮመን ዝርአ ማለት እዩ ስለዚ ኣብ ልዑል ፀቕጢ ደም ብኸመይ ኢና ንከላኸሎ እንታይ ኢልና ሓደ ኤክሰርሳይዝ ክንገብር ክንክእል ኣለና ካልኣይ እዚ ኣልኮል ዝበሃል ወይ ከዓ ምትካኽ ዝበሃል ከነወግዶ ክንክእል ኣለና ካልእ ብተወሳኺ እውን ካብኡ ወፃኢ ማለት እዩ ኣመጋግባና ከነማሕራርዮ ክንክእል ኣለና ጭዋማ ወደኾነ ጭው ዘለዎ ብብዝሒ እንድሕር ንወስድ ኮይና እዚ ሓደ ካብቲ ጠንቂ ስለዝኾነ ነመጋግባና ከነማሕራርዮ ክንክእል ኣለና ማለት እዩ ኣብ ትሑት ደምና ክትሕት ከሎ እንታይ ክንገብር ክንክእል ኣለና እንታይ ኢልና ብብዝሒ ማይ ክንሰቲ ክንክእል ኣለና ማይ ሰቲና ከምቲ ዝበልኩ ዝበዝሐ ኣካልና ማይ ስለዝቆመ ማይ ክንሰቲ ክንክእል ኣለና ማለት እዩ ኣብቲ ፀቂጠ ክዛረበሉ ልዑል ፀቕጢ ደም እንተደይ ተፈዊሱ ማለት እዩ እንተደይ ተፈዊሱ መብዛሕትኡ እዋን ናብ ስትሮክ ወሰና ክእል እዩ እጁ እዚኣ ኮመን ክንዝክር ኣለና መብዛሕትኡ እዋን ኣብ ዓድና ኣብ ኤርትራ ከለና ማለት እዩ ሰብ ተጎኒፉ ንብል ኢና ሃንደበት ኣብ ገለ ምስ ገደስ ተገኒፉ ወይ እውን ከምዚ ኮይኑ ሓሚሙ ንብል ኢና ብልክዕ በቲ ሳይነስ ክትሪኦ ከለካ ግን መብዛሕትኡ እዋን ምርጋእ ናይ ደም ከምዚ ጋጢምዎ ተጎኒፉ ገለ መለ ንብሎ እንታይ እዩ መብዛሕትኡ እዋን ስትሮክ ክኸውን ይኽእል እዩ ስለዚ እቲ ምልማስ ናይ ኣካል ክሳዕ ዘስዕበልካ ምርጋእ ናይ ደም ኣብ ኣካልካ ዘስዕበልካ እዚ ስትሮክ ክኸውን ይኽእል እዩ ስለዚ ልዑል ፀቕጢ ደም መብዛሕትኡ እዋን ናብ ስትሮክ ወሰና ስለዝኽእል ግቡእ ሕክምናዊ ሓገዝ ክንረኽበሉ ንኽእል ይግባኣና ማለት እዩ መድሃኒታት እንታይ ኢና ነዚኦም ብማዕል ሞያ ዝወሃቡና መድሃኒታት ኣለዉ ማለት እዩ እዞም መድሃኒታት እዚኦም ኣብዚ ዝዝርዛሮም ኣይዘለኒ ምክንያቱ ፕሪስክራይብድ ዝኾኑ መድሃኒታት እዮም ማለት እዩ ፕሪስክራይብድ ብበዓል ሞያ ተዋሂቦም ዝወሃቡና ኮይኖም ብኡ ተሓጊዝና ንዕኦም ምጉዳል እዩ ንምጥቃስ ንዝኣክል ግን ከም በዓል ራመፕሪል ዝበሃል መድሃኒት ንፀቕጢ ደም ዘውፅአልና ኣምሎደፒን ዝበሃል ኣሎ ንሱ ደብለና ፕሪስክራይብድ ዝኾኑ ሜዲኬሽን ማለት እዩ ስለዚ መወዳእታ
I hope ጠቓሚ ሓሳብ ሒዝና ክንከውን ስለዚ ኣብ ሕክምና ምስ ከልና ኩሉ ግዜ እዞም ክልተ ኣውፅርታት እዚኦም ክሪኦም ክንክእል ኣለና ትርጉሞም እውን ብግቡእ ክንፈልጦም ኣለና እንዳበልኩ ተቐኒለይ ቻው